ሓንቲ ኣንጭዋ ክትጉብስ ምስ ጀመረት ንስድራኣ ኣነ ነቲ ዝሓየለ ፍጥረት እየ ክምርዓው ዝደሊ ኢላ ተወከሰቶም። እንታይ እዩ እቲ ዝሓየለ ፍጥረት ኢሎም ድማ ሓተትዋ። ጉርዞ ኣንጭዋ ጸሓይ ትብሎም። ስድራኣ ኸኣ ንጸሓይ ደኣ ደበና ይጽልምታ እዩ። ጉርዞ ኣንጭዋ እሞ ንደበና ክምርዓዎ እየ ትብሎም። ደበና ደኣ ንፋስ እዩ ዝኽልክሎ ይብልዋ። እሞ ንንፋስ ክምርዓዎ እየ ትብሎም። ንንፋስ መንደቕ እዩ ዝኽልክሎ ይብልዋ። እሞ ንመንደቕ ክምርዓዎ እየ። መንደቕ ደኣ ኣንጭዋ ዘፍርሶ ይብልዋ። እሞ ንኣንጭዋ ክምርዓዎ እየ ትብሎም። ኣብ መወዳእታ ነቲ ዝሓየለ ፍጥረት ኣንጭዋ ተመርዓወት ይበሃል።